ጉጅለ ኣብይ ኣሕመድን መሻርክቱን ንትግራይ ብሓይሊ ንምግዋፅ ናብ ትግራይ ኣብ ዘቕንዕሉ እዋን ዕድመ ፆታ ሃይማኖትን ዘርእን ከይፈለዩ ኣብ ልዕሊ ንፁሃት ብርክት ዝበሉ ግፍዕታት ኣካይዶም እዮም። ተወለድቲ ብሄረሰብ ኩናማ ዝኾኑ ኣባላት ሰራዊት ትግራይ ኣብ ልዕሊ ብሄረሰብ ኩናማ ዝተፈፀሙ ግፍዕታት ብከምዚ ይገልፅዎም። እቶም ወረርቲ ኣብ ብሄረሰብ ኩናማ ሓያል ጨፍጫፍ ኣካይዶም ማለት ናትና ብሄሪ እንዳበሉ ጎቢጦም ንኤርትራ ክወዝን ብዙሕ ፅዒዶም እዩ። ኣብ ደቂ ኣንስትዮ እውን ብጣዕሚ ሓያል ግፍዒ ተኻይዲ ህፃናት ተሓሪዶም ዓበይቲ ወለድና ውን ነባራት ናይ ኤርትራ እንዳበሉ ብጣዕሚ ተሳቂዮም ተሓሪዶም እዮም። ሻዕብያ ማለት ምስሳይ ሰብ ኮነ ኣተሓሳስቡ ወላ ኩሉ ተግባሩ ሕዋትና ደፊሮም ሓዘርቲ ይሓርዱ ጨቆንቲ ወረርቲ ንምልሻ ሰበይቲ ኣምፂ ንሰበይት ሰብኣይ ካበሎ ኣቡኺ ሓውኪ ኣውሎ እንዳበሉ ማዓት ገዛ ማዓት ንብረት እንዳወረሩ እንዳጨቆኑ ሕማዓት ግፍዕ ይሰርሑ እዮም። ብተወሳኺ እውን እቶም ተጋደልቲ ኣብ ብሄረሰብ ኩናማ ይኹን ኣብ ካልኦት ብሄራት ዝርከብ መንእሰይ ዕድመ ፋሽስታውያንን ወረርትን ክሕፅር ኩሉ ክኸትት ከም ዝግባእ መልእኽቶም ኣመሓላሊፎም። እዞም ወረርቲ እዚኦም ንሕና ተጎቢጥና ይነብርን ሕጂ ዘይከተተ ዘለውን ይኽተት ብፍላይ ኣብ ብሄረሰብ ኩናማ ኩሉ ከም ዝኸትት እዩ ኣነ ሓበሬታ ዝህብ። ደጊም ሕጂ ንኸይኣትውን በቃ እቲ ብሄር ይለዓል ሕጂ ደጊም ካብ መሽካ ናብ ውራ ምሕራድ ኣይንፅበየን በቃ ኩሉ ሲክተት ሎሚ ዘይከተተ ሎሚ ዘይተጋደለ ዳርጋ ብደቡብ ዝመተ እዩ ዝብል ኣነ እቲ ግፊዕ ሪኦም እዮም እቲ ሕማቅ ስራሕ ሪኦም እዮም ሕጂ ዳ እንታይ ክደግሙ። ስለዚ ንክወፁ እየ መላእ ትግራይ ይኹን ኩላ ምሉ እንተጋሪ ዝብል